ሰላም። ጋሽ ሓንጣል ኣለዉ ዶ? እንታይ ኢልካኒ? ጋሽ ሓንጣል የለዉ እንዴ? ጋሽ፣ ጋሽ። ኣንታ እንታይ እዩ ድብለኒ ዘሎ? እዋ፣ ትግርኛ ኣይትሰምዑን? ወይለ ገዲየ፣ ትግርኛ ዳ ቋንቋ ኣዴና እንዲቲ ኮይና ዘይንሰምዖ። ኣንታ ሓወይ፣ ጋሽ ኢኻ ትብል ዘለኻ ሓቀይ? ጠብዓን ጋሽ ንሕና ብክልተ ኢና ንፈልጣ። ሓደ ኣብዚ ናይ ወተሃደራዊ ናይ ዕጥቂ ጋሽ ኣለካ፣ ካልኣይ ከኣኒ ካብ ዞባታት ናይ ሃገርና ጋሽ ባርካ። ኣሃ፣ ይቕሬታ፣ ይቕሬታ። ኣያ ማለት እየ። ኣያ ሓንጣል ይብላ ኣለኹ ኢለ እየ። ዋይ ፋሕ ዝበለ ዋሎ። ኣያን ጋሽን ደኣ ቤን ቤን ተረኺቡ። ብዝኾነ ዓምና ወፂኡ ኣሎ። መልእኽቲ ተለካ ክንቅበለካ። ኣይ፣ ኣነ እንኳ ሰላም ክብሎም ኢለ ሓሲበ ነይረ። ከመይ ኣለዉ? ኣልሓምዱሊላህ፣ ዓምና ጽቡቕ ኣሎ። ዲዕ ዲዕ ይብል። እ? እንታይ ኮይኖም ደኣ ዲዕ ዲዕ ይብሉ? ዑስማን ገለ እዩ ተደፊእካ። ንድዕድዕ ከኣ ጽንሕ ኢሉ ሒዕ ሒዕ ክብሎ እዩ። ዲዕ ዲዕ ማለተይ ደኣ እሞ ከምዚ ጽቡቕ ኣሎ፣ ሃይ ኣይበለን ማለተይ እየ። ጽቡቕ፣ ጽቡቕ። እሞ ኣብዛ መዛጋጃ ቤት ስራሕ ኣላትኒ፣ ብጽሕ ኢለ ክምለስ እየ። ኣበይ በጺሕካ ክትምለስ? ኣብዛ ቀረባ እያ፣ ኣብዛ መዛገጃ ቤት። ማዘጋጃ ቤት? ማዘጋጃ ቤት ዝበሃል ኣሎ ድዩ ኣብዚ ከተማ? በየን እዩ? ዋ። ኣብዚ ከተማ ዲኹም ትቕመጡ? ዋላ መዛገጃ ቤት ኢኹም ዘይትፈልጡ? ኣብ ገለገለ በዓል ባባ ከዕልሉ ሰሚዐ። ክሓቶም እብል እሞ ብገለ ትሓልፈኒ። ማዘጋጃ ቤት ሰብ ድዩ ዋላ ቦታ እዩ? እሞ ንስኹም ደኣ ተበዲልኩም እንዲኹም። ኣብዛ ከተማ እናተቐመጥኩም እዚ ነዛ ከተማ ጭራሽ ጭራሽ ኣይትፈልጥዋን ኢኹም። ንከተማና ደኣ ንከተማና ካብ ርእሳ ክሳብ እግራ ንፈልጣ። ማላኪን ንስኻ ተሓዋውሰና ኣለኻ። ደሓን። ብዝኾነ ሽንቲ ቤትኩም በየን? ሽንቲ ቤት? ሽንቲ ቤት። ኣልምህም ሽንትን ቤትን ኣላጊበ ብምዝማድ ማለተየ ዓይኒ ምድሪ ወይ ሓማም ክትብል ደሊኻ ከም ዘለኻ ተሰቂሩኒ ኣሎ። በዚኣ ኣላትካ። እሺ፣ ቴንክ ዩ። ተወጢረ እየ ጸኒሐ። ንዓ፣ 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 በቲያ፣ በቲያ። እዚ ክሽነ እዩ። ኣታ ዑስማን ሰሚዕካ ኢላ። ሽንቲ ተወጢጠስ፣ ሽንቲ ተወጢረ እኮ ኢላ። ነዛ ትግርኛስ በትቢትዋ ዶ ሓቀይ? በትቢትዋ ጥራይ። ያዕኒ በጃጂልዋ ከኣ እምበር። እንታይ፣ እንታይ፣ እንታይ? ክላ፣ ክላ፣ ስቕ በል። እንታይ ዓቕሚ ኣለካ? ይትረፍ ዶ ንዓይሲ? ጣንጡ ረጊጽካ ከማን ኣይተንትዕን። ቄቓር፣ ሕሉስ፣ ጥቁዕ፣ በሊዓ ኣሉ። ንበል። ክላ። ወይ በስመ ኣብ ወወልድ ወመንፈስ ቅዱስ። ናይ ወርሕኻ ሂበካ ኣለኹ፣ ወሓጦ ጥራይ፣ ወሓጦ፣ ወሓጦ። ወይ፣ ወይ፣ ኣንታ ወደይ፣ ክልተ ጸጉሪ ኣብቂልካሲ ከምዚ ረሳሕ ዘረባ ክትዛረብ? ደሃብ፣ ኣብዚ ዓለም ከምዚ ከማይን ጥዑይን ትሑትን እንድሕር ኮንካ ትድፈር ኢኻ። ስምዓኒ እንዶ መስፍን፣ ንመን ኢኻ ከምዚ ካካይ ዝኾነ ዘረባ ክተዝንበሉ ጸኒሕካ? ንዕኡ ነቲ ሰልጠነ ትብሎ። ድማ ኸኣ ንሰልጠነ ኢኻ? ዋእ፣ ወረ ንምንታይ ኢኻ ንሰብ ናብ ደረጃኻ ተውርዶ? ዋ፣ ከመይ ድኣኒ? ንስኻ ደኣ ፍኑው ዘይውርዙይ ኣብ ኣፍካ ዘዝጸንሓካ ጉዕዙይ ቃላት ዕጅብ ከይበለካ ትድሕድሖ? ዋ፣ ደሃብ፣ ንስኻ ደሊኻ ዲኻ? ኣንታ ኣይትገድፍን ኢኻ? ዋ፣ ዋ። እ? ንዓኻ ንኽሕሸካ ግን ዓገብ ዝብለካ ሰብ እንተትረክብ ምጥዓኻ ኮይኑ ይስማዓኒ። ንዓይ ከመይ ዲኺ ትርድእኒ? ከምዚ ሕዋይ ጥዕና ዝጎደሎ ሰብ ጌርኪ ዲኺ ትርድእኒ? ኣንታ መስፍን፣ ዋላ ደኣ ንስኻ ጥዑይ ኩን እምበር፣ በዚ ክትጻረፎ ዝጸናሕካ ግን ጥዑይ ኣይብለካን። ከመይ? ከመይ ዶ? ንስኻ ዘይስተውዓልካሉ ጉዳይ ኣሎ። ወይ ደኣ ንሰልጠነ ትጻረፎ ዘለኻ መሲልካ እምበር፣ ብሓፈሻ ንኸባቢኻ፣ ብፍላይ ድማ ንኽልቴና ብዘይ ድላይና ጽያፍ ዝኾነ ዘረባ ከተስምዓና ጸኒሕካ። እሂናይ ደኣኸ? እሞ እናበደለኒሲ መዓር ክልኸ? ኣንቱም ሰባት ስባት እባ ኩና። ዋይ፣ ወየ ናታስ ንሓማታ ድየን ዝብላ? ኣንታ ናይ ብሓቅኻ ዲኻ ንዓናስ ሰብ እባ ኩና ትብለና ዘለኻ? ይብለኪ ዶ? ደሃብ ንስኺ ጫፍ ተተንኪፍኪ ከመይ ዲኺ መሬት ንሰማይ ትብጽብጽያ? ተውሳኺትለይ ደሃብ፣ ኣይብጽብጽ ኣይበጻብጽ። ግደፍና እንዶ፣ ፈልጦ የዛርበና። ትፈልጠለይ ተለካ ሃየ ከዓዎ። እ? ዕጽፍን ዕጸፋን ገይረ ድማ ጉድኳን ጎዳጉዳን ክቐላልዓካ ደሃብ ኣንታ ፈኩሽ፣ ፈኩሽ ታኒካ ባሕሪ። ዋ፣ ንመን ኢኺ ታኒካ ባሕሪ ትብልዮ? ንዓይ? ንስኺ ኸ እንታይ ክትበሃሊ ኢኺ? ቆብቋብ፣ ቆብቋብ፣ ቆብቋብ። ዋ። ቆብቂብካ ስላዕ ኣይትውፅእ። ኣንታ ፈሽኳል፣ ፈሽኳል ወን ፈሽኳል። ዋ፣ ኣቱም ሰባት እንታይ ኢኹም ኩባ ዓበይትኹም? እሞ። ዋ፣ ተቐርቡ ባሕፈሩ። ዕቤት እባ ደኣ ይሃቦ ዝተኹላ በረኻ። እሞ ኢሉ እኮ ዳ ሰናፍ ድዩ መሲሉ? በጃኻ ኢለካ ንዓ መስፍን፣ ንዓ በጃኻ ውፀለይ። ንዓ ውፀለይ በጃኻ። ውፃእ ሓይሽ ካብ እዚኣስ። ዋ፣ ኣታ ክንደይ ነገር ወርብለ። ኣንቲ ደይ ደሃብ፣ እንታይ ደኣ ኾንኪ? እዋይ፣ ኣታ፣ ፍኹስ ካበለና። እ? ስማዕ እባ ክሓተካ፣ እዚ ማዘጋጃ ቤት ዝበልካዮ ኣበይ እዩ? እዋ፣ መዘጋጃ ቤት ደኣ ማእከል ከተማ፣ ፊት ማርካቶ እንዳ ዓሳ፣ ምሽ ኣሎ ሓደ ዓብዪ ህንጻ። እውይ! ኣታ ነቲ ቤት ጽሕፈት ዞባ ማእከል ዲኻ? ዋ፣ ነዚ ዲኻ? ነዚ ደኣ እንታይ ኮይና ዘይንፈልጦ? ነቲ ንፈልጦ ብዘይንፈልጦ ኣምጺኻ ኣጥፊእካልና። ቀደም ከምኡ እዩ ዝበሃል ነይሩ። ዋ፣ ኣንታ ሓወይ፣ ንሕና ኣብዚ ተወሊድና ዓቢና በዚ ትብሎ ዘለኻ ክጽዋዕ ኣይሰማዕናን። ዋ፣ ንምንታይ በዚ ሕጂ ዘሎ ጌርካ ዘይትጽውዖ? ዘበነ ውቤ ጸመመ፣ ውበ ክብል ይነብር ከም ዝበሃል፣ እንሀልኪ እዚ ከኣኒ ቅድሚ ናጽነት ጸሚሙ ማዘጋጃ ቤት ይኸብል ኣሎ። ከምኡ ኣይኮነን። ካብ ቀደም ብኸምኡ ስለ ዝፈልጦ ዝነበርኩ እየ። ብዝኾነ ሓደ ነገር ክትሕግዙኒ ደልየ። ርኸብ ኣይትስኣን። ብሕርፊ ትግርኛ ብትግርኛ መዝገበ ቃላት ተኾይኑ ሕጂ ሕጂ ጠበሽ ከነብለልካ ኢና። ደሓን፣ ናይ መዝገበ ቃላት ንኻልእ መዓልቲ ይኾነልና። ሕጂ እንታይ ደልየ መስለኩም? ኣብዚ ከባቢኹም፣ ጉዳያት ዝጽሕፉ ገለ ኣለዉ ዶ? ጉዳያት ዝጽሕፉ ክትብል ከለኻሲ እንታይ ዓይነት ጉዳያት? ጉዳያት ዝጽሕፉ ደኣ ንኣብነት መመልከቻ። መመልከቻ? እዋ፣ ኣንታ ሕጂ ኸ እንታይ ኢኻ ኣምጺኻልና? እንታይ ማለት እዩ መመልከቻ? ዋዕ፣ ዋላ መመልከቻ ዲኹም ዘይትፈልጡ? ዋዕ፣ ኣንታ ሓወይ፣ እዚ ትዛረቦ ዘለኻ ትግርኛ ድዩ ኣምሓርኛ? ዋዕ፣ እንዴ፣ መመልከቻ ኸ ትግርኛ ዶ ኣይኮነን? ኣወለ መመልከቻ ትብል ቃል ኣብ ትግርኛ ሰሚዐ ኣይፈልጥን እየ። ያ ኹና፣ መመልከቻ እንታይ ማለት እዩ? መመልከቻ ማለት ደኣ ጉዳይ ይህልወካ እሞ ንዝምልከቶ ኣካል ብጽሑፍ ምቕራብ ማለት እዩ። ኣሃ፣ ጥርዓን ማለት እዩ። ዝሓወይ፣ ንስኻ ርኢኻ ኣለኻ፣ ትግርኛ ዝምህረካ ሰብ የድልየካ ኣሎ። እንታይ ዝብል ጥርዓን ኢኻ ክተቕርብ ደሊኻ? መታወቂያ ጠፊእኒሲ መተካእትኡ ክህቡኒ ደልየ። እንታይ ጠፊእካ? መታወቂያ፣ መታወቂያ፣ መታወቂያ። ዋንታ ዑስማን መታወቂያ ከ እንታይ ማለት እዩ? ኣነ ይፈልጣን እየ መታወቂያ። ዋ፣ ኣንታ ሓወይ፣ ንዓኻ ተርጓሚ ሰብ የድልየካ ኣሎ። ዝትርጉም ሰብ ሒዝካ ምጻና። ዋ። ኣቲ፣ እዚ መስፍን ደኣ እንታይ እዩ? ምስ መን እዩ ሓሪቑ እንዳተራገመ ክኸይድ ጸኒሑ? ዋይ፣ ኣንቲ፣ ኣብ ዝባኑ ዘሎ መርገም ከየወራረደስ ንሱ ረጊሙ ከብጽሕ። ኣቤት፣ ኣየኸየይ፣ ክሳዳ ሒዞም እንተላሃይዋስ ዘላ መሲልዋ ድዮም ዝብሉ መሳሎ። እንታይ ደኣ ደሊኺ? ሰብ እኮ ኣብ ዓይኑ ዘሎ ክንዲ ካልኣ ዝኾን ጉንዲ ዘይረኣየ ኣብ ዓይኒ ሰብ ዘሎ ገፈል እዩ ዝርኢ። እንታይ እዩ ኸ እቲ ጉዳይ? ኣንቲ ምስ ሰልጠነ እዩ። እንታይ እዩ ተሓራሪቖም ድዕ ዝግዋኖ? ብሞባይል እዋ ክሳብ ነብስና ግንምንም ዝብለና ክጸረፎ ጸኒሑ። ብዓቢኡ? ዋይ፣ እስ ኣየዕብዮ እባ በልዮ። ኣቲ ጽያፍ ዘይከተተ ክዳን ተትኸንስ ሰብ ከኣ መስል። ኣቲ ቋቋ ኢሉ እኮ ኣይጸርፍን። ኣቲ ቋቋ ከታይ ማለት እዩ? ቋቋ ኢሉኪ? ቋቋ ዳ ሓደ ብሕማም ማሲኑ ከብዱ እተነፍሐ ከስምዕ ከሎ፣ በቲ ሓደ ኸዓ ኮራይ ኮርፋፍ ማለት እዩ። ዶ እንቋዕ ደኣ ካልእ ኣይኮነ እምበሪ፣ ከምኡ እንተኾይኑስ ደሓን። እንተ እቲ ሕማም ኣይምልከተንን እዩ። እንተ እቲ ኮራይ ዝበልክኒ ኸዓ ምኹራይ ይኹሪ እየ። ግን ነካስ ኣይኮንኩን። ነካስ ምዃን እኮ ንባዕሉ ጸገም እዩ። ንገዛእ ነብስኻስ ኣብ ጽልኢ ተቐንያ። ማማ ዳሃበይ፣ እሎኻ ጸኒሑኪ ይመስለኒ፣ ነዚ ኣጋጣሚ ተጠቂምኪ ቅልጥ ኢኺ ትብልክያ። መዓልቲ እንድየ ዝደልየሉ ነይረ፣ ሎማዓንቲ ግን ጽብቕቲ ኣጋጣሚ ኮይናሃለይ። ሎም ሎምሲ እቲ ውርዝይና እናሃሰሰ ዶ ይኸይድ ኣሎ? በዓል ኣነ ዲና ደኣ ውርዝይና ሃሲስና ተባሂልና ትኸስና ደለኺ? ብዝፈጠረኪ ኣደይ ደሃበይ፣ ኣነ ዝዛረቦ ዘረባ ኣብቲ ዕላል ዝምርኮስ ደኣ እምበር ንዓኺ ምዝላፍን ምጽራፍን ኣይኮንኩን። በጃኺ ሕማቕ ኣይትረድእኒ። ኪዳ ለሊና፣ እንታይ ደኣ ግዲ ድኣ ትሰካሕ ክትመስሊ? በጃኺ ዶ ግደፍና ናብ ካልእ ኣይተእትውና። ክነግረኪ እንደ ግዳ። ኣነ ዝገርመኒሲ ገለ ገለ ሰባት ዓው ኢሎም ብዘይ ሕንከት እየ ዝብለኪ። ናይ ጽያፍ ከይተረፈስ ከምዚ ተራ ንቡር ቃል ድርብይ የብልዎ። ነዚስ እንታይ ትብልዮ? ይገርመኪ እኮ እዩ። እዚ ትብልዮ ዘለኺ ታቡ ይበሃል። ታቡ ማለት ድማ ክልኩል፣ ጽዩፍ፣ ውጉዝ የስምዕ። ወይ ደኣ ካብ ባህሊኡ ደጋሚቱ ከይኮነኒ እምበር፣ ብሕልፊ እዚ ማሕበራዊ ሚድያ እኮ፣ እዋእ፣ ብጣዕሚ ኢኺ ትሓዝኒ። ዋ፣ ኣንቲ ናይ ምንታይ ማሕበር ኢኺ ትብሊ ዘለኺ? ኣንዴ ደሃበይ፣ ማሕበራዊ ሜድያ ማለተይሲ ብመንገዲ ሞባይል ወይ ካልእ መሳርሒታት ተጠቂምካ ናይ ኢንተርነት መራኸቢ እዩ። ከም በዓል ዩትዩብ፣ ፌስቡክ፣ ካልእ። ኣንቲ ቁጽጽር የብሉን ድዩ? ንሱ እንዲና እሞ እቲ ጸገም፣ ቁጽጽር ስለ ዘይብሉ ዘርከበ ሰብ ብስምዒት ሆ ክብል እዩ ዝውዕል። ኣንቲ እሞ እዚ ርኹስ መስፍንሲ ኣብኢታት ዝለመዶ እዩ ዝኸውን፣ እዚ ጸርፊ መውጽኢ ኣፉ ገይርዎ ዘሎ። ተወሳኺ ትብልዎ? መስፍን ደኣ ማሕበራዊ ሜድያ ኢና ኢልዎ። ዋ፣ ብሞባይል ዶ ደኣ ኣይበልክንኦ፣ ንሱ ኸኣ ሞባይል ከምዚኣ ገይሩ ክጎራጉራ እዩ ድውዕል። እሞ መስፍን ሞባይሉ ከምኡ ተገበረ እኮ ዘይጌም ወዲ ጌም እዩ ዝጻወት እምበር፣ ማሕበራዊ ሜድያ ደኣ በይልዎ ተወሳኺቱ ኣሎ። ዶ? ኩሉ እክያለ ዶ እንተወደየስ ምሁር ከይመስለኪ ትብል ነበረት ሻሺ መሓዛይ። ኣቲ ኣነ ደኣ ከምዚ ገይሩ ሞባይል ክጠዋውቕ እንተረኣኽዎስ፣ ኣታ እዚ ሰብ እዚ ቁንዶ ኣለዎ እንዴ ደኣ ድብል ነይረ። እምበኣር ከኣ ከምዚ ኸማይ በረውረው ድበለ እዩ። በል እስከ ሕራይ፣ በየን ደኣ ተረኺብካ ሎሚ? በዚ መዛጋጃ ቤት መጽየ እንድየ ጸኒሐ ስራሕ። እወ። እቶም ደቅኹምሲ መዛጋጃ ቤት እንተበልኩምስ በየን ኢሎም ግር ኢልዎም። ግር ዘይኮነሲ ጋን እዩ ኮይንዎም እዩ ዝበሃል። ልባት ንኣሽቱ እንድዮም ኣበይ ደርኪቦምሉ እዮም። ድሓር ከኣ ንስኻሲ ኣበይ ነርካ ኢኻ ክሳብ ሕጂ መልሓስካ ዘየጽረኻ? እንታይ ክገብር ኢልኩምኒ? ናይቲ ኣብ ኣዲስ ኣበባ ነዊሕ ዓመታት ድገበርኩዎስ ሃሲኒ። ላስ በል በጃኻ ኢለካ ካብ ትመጽእኸ ውሒዱ ድዩ? ብነብስኻ ኣይተገደስካን። ኣብ ስደት ተወሊዶም ዝዓበዩ ደቂ ኤልሳ ጓለይ ነዚ ቋንቋ ርኢኻ ከመይ እዮም ዝገብርዎ? ቆርጠምጠምጠምጠም። እንታይ ትብሉ ወደይ? ቋንቋ እኮ ብቆልዓኻ ክትመሃሮን ምስ ዓበኻ ክትመሃሮን ብዙሕ ፍልልይ ኣለዎ። ፍልልይ ክህልዎ ይኽእል እንድዩ፣ ግን ቀንዲ ነገር ድሌት። እቶም ደቅኹም እንታይ ድዮም ኢሎምኒ? ተርጓማይ የድልየካ ኣሎ እኮ እዮም ኢሎምኒ። ሓቆም፣ ኣይ ኣምሓርኛ ኣይ ትግርኛ ሓዋዊስካሎም ትኸውን። ንኣብነት ሕጂ ንስኻሲ መንነት ወረቐት ክትብል መታወቂያ፣ ምምሕዳር ከባቢ ክትብል ቀበሌ፣ ኣብ ፌርማታ ካብዚ ኣውርድና ክትብል ወራጅ። እዞም ናትካ ቃላት ብለካ ኣለኹ ኣብዛ ሃገር ካብ ዝተርፉ ብልክዕ ንምዃን 33 ዓመት ገይሮም ኣለዉ። ኣብ መልሓስካ ኸ መዛጋጃ ቤት መታወቂያ ወራጅ መዛጋጃ ቤት ኮለል። ግን ኣቲ ሓንጣል ከመይ ትርእይዎም እንድዒ እምበር ቋንቋ መረዳድኢ ክሳብ ዝኾነ እዞም መዛጋጃ ቤት፣ ቀበሌ፣ መታወቂያ ዝበሃል ተተጠቐምናሉስ እንታይ ጸገም ኣለዎ? እዋ ናትና ከለና ዘይናትና እንታይ ይባቑጠልና? ቋንቋ ግን ክህብትም እንተኾይኑ ይልቃሕ እዩ። ከም ኣብነት እንግሊዘኛ ሓደ ካብቶም ብዙሓት ተዛረብቲ ዘለውዎ ብብዝሒ ቃላቱ ሃብታም ዝኾነ ቋንቋ ሓደ እዩ። እሞኸ? ብቓላት ክህብትም ካብ ዝገብርዎ ነጥብታት ካብ ፈረንሳይ ኣይትበል፣ ካብ ላቲን ኣይትበል፣ ካብ ዓረብ ኣይትበል፣ ካበይ ካበይ ዘይተለቅሐን ዘይወረሰን። ስለዚ? ስለዚ ደኣ ትግርኛ ድማ ክህብትም እንተ ደኣ ኮይኑ ካብ ኣምሓርኛን ካብ ካልኦት ቋንቋታትን ክልቃሕ ኣለዎ። ዘለዎ ዶ ልቃሕ እዩ? ወይ ልቃሕ ኣንታ ዘይረኽቦ ዘይብለይ። ስማዕ፣ ትፈልጥ ዲኻ? ኣብ ኣምሓርኛ ዘይድመጹ ፊደላት ኣብ ቋንቋ ትግርኛ ከም ዝድመጹ ትፈልጥ ዶ? ከመይ ከመይ? ከመይ ማለት እዩ? ኣብ ትግርኛ ዝድመጹ ኣብ ኣምሓርኛ ዘይድመጹ? በል ሓዝ። ኣየኖት ዶ? እወ። ንኣብነት ዓ ንውሰድ። ንሕና ዓ ክንብል ከለና ንሳቶም እንታይ ይብሉ? ኣ ይብሉ። ንሕና ዓለም ክንብል ከለና ንሳቶም ከኣ ኣለም ይብሉ። ኣብ ሓ ከኣ ንሕና ሓ ክንብል ከለና ንሳቶም ከኣ ሃ። ሓጎስ ንብል ሃጎስ ይብሉ ከኣ ንሳቶም። ግን ናይ ኣምሓርኛ ጥራይ ዘይኮነ ናይ ጥልያን ቋንቋታት እውን ዝውቱራት እዮም። ከም ኣብነት ቻው፣ ኣሎራ፣ ኣልቤርጎ፣ ባር ቶሪኖ፣ ባር ዚሊ፣ ባር ጃና፣ ሪኖ ዝብሉ ከም ዘለዉ ኸ ነዚኦም ከ ከመይ ትርእይዎም? ስማዕ፣ ሓደ መግዛእቲ ኣብ ሓደ ሃገር እግሩ ከንብር ከሎ ፈለማ ዝገብራ ነቲ ናይቲ ሃገር ቋንቋን ባህልን ብናቱ ቋንቋን ባህልን ምትካእ። ከመይ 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 ማለት እዩ? ንቋንቋን ባህልን ብናቱ ምትካእ? ሓዘን ንበል። ሕራይ። ንኣብነት ርኢኻ መግዛእቲ ጥልያን ኣብዚኣ ምስ ኣተወ፣ ነቲ ዝበዝሐ ትካላት ብናቱ ዝጥዕሞ ብናቱ እዩ ተኪኡ። ንኣብነት ርኢኻ ኣለኻ ክፋላት ናይ ኣስመራ ተወሲድና ቲራቮሎ፣ ካምፖቦሎ፣ ኣልፎርማዮ፣ ፓራዲዞ። ኣብ ኣብያተ ትምህርቲ እንተወሲድና ከዓ ካምቦኒ፣ ፖቴጎ፣ ላሳሌ፣ ሳንታ ኣና፣ ብዓብዩ ከዓ ሳንታ ፋሚልያ። ክንደይ ኢልካ እሞ ክትጽብጽብ? ኣብ ትካላት ተመጺኻ ከዓ ሶፕራን፣ ሳሪቼ፣ ኢንኩዌደ፣ ክንደይ ኢልካ ክጽብጸብ? እዚ ጸዋውዓ ግን ኣብ ከተማ ኣስመራ ጥራይ ዝተሓጸረ ድዩ ዋላስ ኣብ ካልኦት ከተማታት ተዘርጊሑ እዩ? ብስርዓት እንዲ ግዲ ተሰሪሑሉ። ንኣብነት ባጽዕ ንረድ፣ ዳንስ ማርያ፣ ቶሪኖ፣ ከረን ከዓ ንውረድ፣ ፓላሶ ሪቫ፣ ኤኩዌደ፣ ጆኮ። ኣብዚ ከዓ መጺና ንውሰድ ኣብ መግዛእቲ ኢትዮጵያ ከዓ ኣብዚ እዚ ብተለምዶ ኮምሽታቶ ንብሎ፣ ሕጂ ጎደና ሓርነት ዘሎ እንታይ ይበሃል ነይሩ? እንድዒ። እንድዒ። ጎደና ብሄራዊ ይበሃል ነይሩ። ብሄራዊ እየ ዝብለካ ዘለኹ፣ ሕብራዊ ዝበልኩ ከይመስለካ። ኣንቲ ኣንተ ወይ ብኣውቶቡስ እናመጻኹስ ከይተረዳእኒ ሓደ ሰብኣይ እግሩ ረግጾ። ኣየናይ ጸርፊ እዝኒ ይብለይ። ኣነ ዝገርመኒ ግንሲ ስለምንታይ ሰብ ዝጻረፍ? ዋ፣ ስለምንታይ ሰብ ዝጻረፍ? ኣንቲ ንስኽስ ስለምንታይ ሰብ ዕንጥሻው ዝብል ክትብልና ኢኺ? ሰላም ኣይትሓቲ ግና ሄሉ፣ ሰብ እንታይ ኮይኑ ዝጻረፍ መሲልኪ ኣሎ? ክብሪ ዝተተንከፈ ወይ ድማ ዝተናዕቀ ኮይኑ ክስምዖ ከሎ ምበልኩ ኣነ። እወ፣ እዚ ሓደ ካብኡ እንድዩ። መበገሲ ጸርፊ ግን ንነገራት እንህቦም ትርጉምን ንዑ ተኸቲሉ ዝመጽእ ግብረ መልስን እዩ። ኣንቲ ለማለ፣ ግብረ መልሲ ማለት ክስ እንታይ ማለት እዩ? ግብረ መልሲ ማለተይ ደኣ ንነገራት ንህቦ ምላሽ ማለተይ እየ። ዋ፣ እሞ ዝንሃለወ ዝቐለለን ዝነጸረንሲ ግብሪ ወዲ ግብሪስ እንታይ ኣምጽኦ? ለሎ ከምኡ እንድያ ኣደይ ደሃበይ። ዘረባ ምንዋሕ ክትፈቱ መዓት እያ። ምንዋሕ ጥራይ ዲኸ? ወረ ምትሕልላኽ ኣለኪ? ዋ፣ ኣደይ ደሃብ፣ ኣነ ሓላልኺ? ዋ፣ ትሓላልኽዮ ጥራይ ትጠናንግዮ ኸኣ እምበሪ። ይማ ደሃብ፣ ናይ ሌሊ ከምዚ ምዃኑ ካብ ምንታይ ዝነቐለ ኮይኑ ይስምዓኪ? ዋ፣ ኣመል ኸውን። ዋ፣ ኣመል እኮ ኣይሓድግን እዩ ዑስማን ወደይ። ኣመል ምስ መግነዝ ክበሃል ዶ ሰማዕካኒ? ስምዒ እንዶ ለላ ሓቅኪ። ንስኽሲ ቅድሚ ናጽነት ኣብዚ ከተማ ዝነበርኪ ሰብ ኢኺ። ብዓብዩ ብዓብዩ ኸኣ ብኣምሓርኛ ኢኺ ተማሂርኪ። ክትዛረቢ ከለኽስ ጽሩይ ትግርኛ ትዛረቢ። ዋ፣ ግድን። ዋ፣ ትግርኛ ደኣ እሞ ኣፈይ ዝኸፈትኩሉ ቋንቋ ኣደይ እኳ እዩ። እምበርከ መመልከቻ፣ መታወቅያ፣ ያዕኒ መዘጋጃ ትፈልጥዮ? የግዲ፣ ብኣምሓርኛ ተማሂረ እንድየ። ግን ጽላኣት መግዛእቲ ስለ ዝነበረናስ ንግደሰሉ ይነበርና። እሞ ነዞም ምስ ትግርኛ ሓራፊጾም ዝዛረቡ ደኣ እንታይ ምበልክዮም? ነዚኦም እንታይ ምበልኮም መሲልኪ? ጽሩይ ትግርኛ ተዛረቡ፣ ቋንቋ ኣይተሓናፍጹ ምበልኮም። ዋ፣ ኣንታ ነቲ ቋንቋ ድያ እኽሊ ተረኺቡለይሲ ተሓናፊጹ ትብሎ ደላ? ዋይ ለማለምሲ ጽንሕ ኢልክስ ጋላ ክትዛረቢ ኢኺ። ደሃብ፣ እስኺ ተሓናፍጽ እንዲኺ። ተውሳኺትለይ ደሃብ። ኣይሕንፍጽ ኣይሓናፍጽ። ኦይ፣ ክኸይድ ደኣ። እቲ ወርሓዊ ሽኮረይን ቀጠፈይን ከምጾ ክኸይድ። ካበይ ዲኺ ሽኮርን ቀጠፍን ተውፅዮ? ዋ። እንታይ ካበይ ደኣ? ካብ እንዳ ቀበሌ እምበር ካበይ ደኣ? ተታሒዝኪ። ተታሒዝኩ፣ ዋላሂ። ርሑቕ ከይከድኪ ባዕልኺ መሊስክዮ። ድኳን ርትዒ እምበር ቀበሌ ኣይበሃልን እዩ። ኣቲ ዋይ፣ እቲ ቀደም ለሚድናዮ ምጸናሕና። ተታሒዝኪ። ካልእ ከ? ካልእ ከ ደሊኻ? ሓዝ በል። ሕራይ። እዚ ሕጂ ርኢኻ ኣለኻ፣ ሜዳ ባሕቲ መስከረም ቀደም እንታይ ይበሃል ነይሩ? ኣብዮት ኣደባባይ። እ? ሜዳ ኤርትራ ኸ እንታይ ይበሃል ነይሩ? ሜዳ ኤርትራ ዳ ሜዳ ኤርትራ። መን በለካ? ሜዳ ኢትዮጵያ እዩ ዝበሃል ነይሩ። ኪድ ሓዝ። ሲነማ ካፒቶል፣ ሲነማ ጣና ይበሃል ነይሩ። ኢምፐሮ ኢትዮጵያ፣ ሮማ ኣዲስ ኣበባ። ኪድ ሲነማ ኣዝመራ ኸዓ፣ ኣሉላ ኣባነጋ ይበሃል ከም ዝነበረ ኸ ትፈልጥ ዶ? ኣንታ እንታይ ኢኹም ትብሉ ዘለኹም? እዚ ሎሚ ቤት ትምህርቲ ቀይሕ ባሕሪ ዝበሃል ዘሎ እንታይ ይበሃል ነይሩ? ቀዳማዊ ሃይለ ስላሴ። ኣስመራ ሓፈሻዊ ኸ እንታይ ይበሃል ነይሩ? ልኡል መኮነን። ስታድየም ኣስመራ እንታይ ይበሃል ነይሩ? ንግስቲ ሳባ። ንባዕሉ እዚ ኤርፖርት እንታይ ይበሃል ነይሩ? ዮሃንስ ራብዓይ። ክንደይ፣ ክንደይ፣ ክንደይ። እሞ ባራት ከ እንታይ ነይሩ ስሙ? ናይ ባራት ገዲፍካ ተዛረብ። ባር ፋሲለደስ፣ ኣዋሽ፣ ጎንደር፣ ዋልያ፣ ዝምባባ፣ ባር ጅማ፣ እንታይ ትበሃል እዚ? እምባላጌ። እንታይ፣ ክንደይ እሞ ትብሎ ኢኻ? እሞ ሓቅኹም እንዲኹም ደኣ። መግዛእቲ እታ ቀዳመይቲ ዝገብራ ባህልን ቋንቋን ናይታ ዝገዝኣ ሃገር፣ ብቋንቋኡን ባህሉን ምቕያር እንድዩ ክትብሉ። እንታይ ደኣ ደሊኻ? ስማዕ፣ ንሕና ክንመሃር ከለና ብትግርኛ ኣይተምሃርናን። ቋንቋ ርኢኻ ኣለኻ? ሃሁ፣ ብኣምሓርኛ ኢና ተማሂርናዮ። እሞ ሓቅና እንዲና በዓል ንሕና ክንሓዋውሶ። ናትካ ምትሕውዋስ በይኑ እንድዩ። ንዓኻ ኣባ መልኣከ ክረኽቡኻ ነይርዎ። መን እዩ ኣባ መልኣከ ኸ? ኣባ መልኣከ ደኣ ኣብ ቋንቋ ትግርኛ ዝግደሱ ኣቦ። ከምዚ ንስኻ ርኢኻ ኣለኻ ሕጂ ማመልከቻ ማዘጋጃ ቤት ወራጅ ክትብል ምስ ሰምዑኻ ከምዚ ገይሮም ሕዝ ኣቢሎም ኣብዛ ርእስኻ ኩርኩም ኩርኩም ኩርኩም። እንታይ ምቑርቋሙ? ካብ እግሪ እኮ መልሓስ እዩ ዝዕንቀፍ። ናትካ ምዕንቃፍ ዘይኮነስ ከምዚ ገይርካ ሸተተተተ ጻሕ ካብ ምናቕ። ኣቲ ኣንቲ ወይ ናይ ጸርፊ ዕላላት ሒዝናስ ናብ ካልእ ኣንፈት ወሲድክናና። ስለምንታይ እዩ ገለ ገለ ሰብሲ ጸርፍስ በቃ መውጽእ ኣፉ? እንታይ ደኣ ደሊኺ? ክንደይ ሰብ እኮ ኣሎ ጸርፊ ተራ ዘረባ ዝመስሎ። ጥራይ ኢልኪ? ኣሰልጣኒ ኩዕሶ እግሪ ናይ ሙሴ ሓወይ፣ ነዚ ወዲ ርግምቲ ትብል ጸርፊሲ ብቕብጥሮት ከም ዝጽውዓካ ዘሎ ሄሉ፣ ኣዙ፣ ዑስማነይ፣ በቃ ከምኡ እዩ ዝሓስቦ ኢልኪ። ወይ ኣንቲ፣ እዚስ እንታይ ትብልዮ? ወዲ ርግምቲ ማለት እኮ መሪር ጸርፊ እዩ እቲ። ኣይዋ፣ ገለ ገለ ዘይሓላፍነታውያን ክንሶም ቦታ ዝሓዙ እምበር ዶ ከም ትብል ይገብሩኻ እዮም። ሓቅኻ እንዲኻ እሞ፣ ከምዚ ሄሉ ክትጠቕሶ ዝጸንሐት ኣሰልጣኒ፣ ኣሰልጠንቲ፣ ኣስራሕቲ፣ ከምኡውን ገለ ገለ መማህራን፣ ዳይሬክተራት ፊልሚ ወዘተ ነቲ ዓው ምባልን ምጽራፍንሲ ከምዚ መግለጺ ብሉጽነት ገይሮም ይቖጽርዎ። ኣይገርመኩምን? ህዋ፣ ሳራ ሓፍተይ ቀደም ፍሉይ ፍቕሪ ናይ ፊልም ምስራሕ እንድዩ ነይርዋ። ሕጂ ብሓንቲ ፊልም ክሰርሕ ምስ ጀመረት፣ እቲ ዳይሬክተር ክንዲ ቀስ ኣቢሉ ዘረድኣ፣ ሑሕ ምስ በላ፣ በቃ፣ ብኣቢላ ኩቦ ደርብያትላ ነዛ ድራማ። ኤህ፣ ርጉም፣ ኣባህሪርዋ። ገለ ገለ መምሃራን ከ፣ ሓደ እዋንሲ ወደይ ንእሽተይ ከሎ፣ ማለት ተምሃራይ ራብዓይ ክፍሉ፣ ምስ ጓል ክፍሉ ይበኣስ እሞ ወለድኻ ጸውዕ ተባሂሉ ከደልኪ። ሕጂ እዚ መምህር ከምዚ ዓቢ ሰብ ሙሽሙሽ፣ ሙሽሙሽ እዮም፣ ሙሽሙሽ። ጓል ነይሩ እንተዝኸውን ግን ኢድካ ኣይምሰደድካ ኢሉስ ከምቲ ዘየለ ቋናጽብ ኣቢልዎ። ዋይ፣ እሞ ክኢሉክስ ስቕ ኢለ ጥራሕ ከይትብልኒ። እንታይ ደኣ እሞ ክገብር? ልክዕ ልክዑ ተስምዕዮ እቲ። ዋ፣ ቆልዑ እኮ ጽባሕ ንግሆ ሓመዶም ንዓርቆም። እቲ ትርፊ ዘረባ ግን እንታይ ኣምጽኦ? ኣደይ ደሃበይ፣ እንታይ መሲልኪ? ቃላትና መምዘኒና እዮም። መን ኢና? ኣተሓሳስባና፣ ኣብ ነገራት ዘለና መረዳእታ፣ ኣመለኻኽታና፣ ብሓፈሽኡ ስብእናና ኣጉልሕ ኣቢሎም ዘርእዩና መነጽራት እዮም ክንብሎም ንኽእል። እዋይ። ኣይ፣ እኸየይ። ኣንታ፣ ነቲ ቃላትሲ መነጽራት ኢልክዮ። እዋይ። ኣየኖት መነጸራት እዮም? እዞም ኣብዚ ጎደና ተዘርጊሖም ዝሽየጡ ድዮም ዋላ እዞም ብሓኻይም ዝእዘዙ? ዋይ፣ ኣደይ ደሃበይ ናይ ጎደና ክብል ምጻኺ። ነዞም ኣብ ጎደና ዝሽየጡ መነጸራት ደቂ ኣስመራ እንታይ ዝብል ሽም ድዮም ኣውጺኦምሎም? ኣቲ እዞም ደቂ ኣስመራ እኮ ዘረባ ኣብዚ ኣፎም እያ። ኣቲ እንታይ ኣውጺኦም ኢሎም? ኣልዕሉኒ! ኣልዕሉኒ! ዋይ! ኣንቲ ንስማዕ እንዶ፣ ኣብ ገለ ገለ ፊልምታትሲ ጸርፊ ይጽዕቕ እሞ የጽልኣካ ዶ? ግድን፣ ጸርፊ እኮ ኣሉታዊ ስምዒት ዝፈጥር እዩ። ብሕልፊ ኣብ ድራማን ፊልምን እሞ ኩሉ ሰብ ስለ ዝሪኦ ጉድኣቱ ሃስያ እዩ። እንታይ እዩ እቲ ጸገም? ኣብዚ ክጥቀስ ዝጸንሐ ጥበብ ብመደብ ብፍላይ ተጸኒዑ ስለ ይስርሓሉ እዩ። ኣንታ ወደይ፣ ንጸርፍስ ብጥበብ ክስርሓሉ ትብል ኣለኻ? ኣንታ እዛ ጥበብሲ ከምዚ ሽጉርቲ ጻዕዳ ዲና ኩላ ከነእትዋ? ኣደይ ደሃበይ፣ ጌጋ ደኣ ክልኣለይ እምበር ንዑስማን ከም ዝተረዳእክዎ ምስቲ ዋሕዚ ዛንታ ዝኸይድን ኣብቲ ዝፍጠር ግጭት ድማ ሕርቃን ዝመበገሲኡ ምላሽ ይመስለኒ። ኣባ፣ ርግጸኛ ኾንኪ ተዛረቢ መስለኒ ዶ በሃሊ? ዋይ፣ ጥራይ ኢልኪ ንገረ ማርያም ረጊጸዮ። እንታይ ወሪዱኪ? ተኽለ ማርያም መሲሉኒ፣ ኩሎም ደቂ ማርያም ኣብዚኣስ ኣቢስኪ ይነበሩ። ዋ! ኣነ ሰልጠነ፣ ኣነ ንጠልጢ እኮ ንዓኻ ከም ተዓካ ከም ዝብል ሕጂ ዶ ክርእየካ? ኣታ ሰልጠነ ሓወይ፣ በጃኻ ክጻወተካ ነይረ፣ በጃኻ ኢለካ፣ በጃኻ፣ በጃኻ። ናይ ልብኻ ከመይ ትጻረፍካ ሕጂ በጃኻ? ኣታ ሰልጠነ ግደፍ፣ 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 ዝኸፍአ ሳዕቤን ከይትስዕብ። ዋ፣ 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 ኣታ ኮንኩም ኣታ፣ ኣታ ግደፉ፣ ኣታ ኮንኩም ኣታ። ዓበይትኹም ከም ቆልዑ ብጎደና ክትበኣሱ፣ ኣታ ኮንኩም ኣታ። እዚ ስሱዕ ነዳላይ ጸጊቡ እንድዩ። ውይ፣ ውይ፣ ተሳኺቱ ንዕማሓሾ እንዳንባሓኳ ዶ ምጽጋብ ኣሎ እዩ። ንስኻ ከም ባህው ዲኻ ትፈልጠኒ? ዋ፣ ተጉስዕ ካብ ዘይረኣኹኻ ደኣ እሞ ግድን። ኣንታ ሰልጠነ እንታይ ኮንኩም? እንታይ ወሪድኩም? እንታይ ወሪድኩም? ነይረካ ዓፋሪ፣ ዓፋሪ። ብቴሌፎን ትጽርፍ ጸኒሑ ከብቅዕሲ ብክሳዱ ምስ ተሓነቀ ሕጂ ኣብ በጃኻ ወዲቑ። ግደፍ፣ ግደፍ፣ ትዝልፈኒ ኣለኻ፣ ትዝልፈኒ ኣለኻ፣ ግደፍ። እታ ግደፉ እንዶ በጃኻትኩም፣ ግደፉና እንዶ። ግደፉና እንዶ። ኢልካ ኻ ትዝልፈኒ ኣለኻ ትብለኒ? ስሱዕ፣ ስሱዕ፣ ስሱዕ። ዝባን ሕጊ፣ ዝባን ሕጊ፣ ዝባን ሕጊ። ካብ እግረይ ከይተርፍ፣ ሓንጣል ምስክር እያ ኣለኻ፣ ሰሚዕካ? እታ ግደፈና እንዶ በጃኻ፣ እታ ዝባን ሕጊ ኣለካ። እታ ግደፉና እንዶ፣ እስከ፣ ስቕ በል፣ በጃኻ ኢልካ፣ እስከ፣ ስቕ በል። ኮፍ በል እስከ በጃኻ ኢልካ፣ ኮፍ በል። ዋ፣ እንታይ ጌርናኩም ኢና? እንታይ ማለትኩም እዩ ብዓበይትኹም? ግደፎ በጃኻ ኢለካ፣ ግደፎ እስከ። እንታይ ኢለ ገድፎ? ዝባን ሕጊ ኢለካ ኣለኹ፣ ዝባን ሕጊ እብለካ ኣለኹ። ኣንታ፣ ኣንታ፣ ኣንታ ግልብጥ፣ ግልብጥ። በጃኻ ክትብለኒ ከም ዘይጸላእካስ ሕጂ ዝባን ሕጊ ትብለኒ? ኣነ እምበር ዝባን ሕጊ እብለካ። ዝባን ሕጊ ካብ እግረይ ኣንታ፣ ከይተርፍ። ኣንታ፣ ንስኻ፣ ኣንታ፣ ኣንታ፣ ኣነ እምበር ዝባን ሕጊ እብለካ። ግደፍ፣ ኣንታ፣ ግደፍ፣ ግደፍ፣ በጃኻ። ኣነ እምበር ዝባን ሕጊ እብለካ። ከቲርካ ሓኒቕካኒ ከተብቅዕ ትመሊስካ ካብ ትጸርፈኒ። ሓንጣል ኣይጸመምካ ኣይሓመምካ ምስክር እያ ኣለኻ። ዝባን ሕጊ። መስፍን ግደፍ፣ ንዓይ ንምስክርነት ኣይትዓድመኒ፣ ኮፍ በል። ምስክርነት ኣይትዓድመኒ። ወይ። ስማዕ፣ እንታይ ሓለፋ ግበርለይ ዘይለካ? ደይታ ዝረኣኻያ ኢኻ ትደግማ። ኖ፣ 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 ኖ። ኣነ ነዚ ርኢኻ ንኣንቺን መንቺን ክምስክር ፍቓደኛ ኣይኮንኩን። ኣይትሕሰቦ እብለካ ኣለኹ። ኣይትሕሰቦ። ኣልሚኖ ርኢኻ ኣለኻ። ወስታታትን ቴስታታትን እንተዝኸውን ቁሩብ። ናይ ምንታይ ቴስታታትን ወስታታትን? ናይ ምንታይ ዶ? ንኣብነት ሰልጠነ ንዓኻ ፈጊእካ ንበል። ሕጂ ኣነ ንክልቴኹም ክምስክር እንተኾይነ፣ ካብ ክልቴኹም ሓደ ክጸልኣኒ። ካብ ከምኡ ግን እንታይ ካብ ከምኡ ግን? ሕራይ። ካብ ከምኡ ደኣ ርኢኻ ኣለኹ ምሳኻትኩም ከይበኣስ እዚ ምተጣበብኩ። ዋ፣ እንታይ ዝብልዎ ጥበብ እዩ? እንታይ ዝበልዎ ጥበብ ዶ? እ? ትንዕ በሎ፣ ምዩቕ በለ። ሰደዳ ትኒን በለ። ክሃርሞን ዘይክሃርሞን እዝጊ ነየርእየኒ ምበልኩ። ኣቱም ደቀይ፣ ጥፍእ ኢለ እንተዝቐንስ ምተጨነቕኩም ዶ? ንጭነቕ እወ እማ ደሃብ። ኣዴና፣ ግርማና፣ ጽላልና፣ መምህርና ተፈሊኽና ደኣ እሞ ከመይ ድዩ ግፍፍ ዝብለና? እወ ሓቁ እዩ። ሰሓቕ ክጸወታ ክለሚድና ኢና። እንድሕር ድንጉ ኢልኪ እዛ ሻንፎትና ጅልዕ ኣቢልና ኢና ነርፍድ። ወይ ደቀይ፣ ኣነ ደኣ ከምዚ ጌርኩም ተፍቅሩኒ ዘይመስለኒ ዝነበረ። እምበርከ ኣደይ ደሃበይ ኣይትፈልጥን ኔርኪ? መን ምስ ነገረኒ? ለማልም ተኾነት ቀርኒኣ ዘየውፀት ኮይና እምበር ከምዛ ተዋጋኢት ላምያ። ኣትን ሰበይቲ ክንደይ ትነግርና ኢኽን? ንነገር ዲኽን ተወሊፍክን ጸኒሕክን? ጥር ኢልክን ስለምለም ተዋጋኢት ላምያ ክትብላኒ? ንስኽን ከ እንታይ ክትበሃላ ኢኽን? ወይ ኣቲ ለማልመይ ኣንዳ ዘይንጸወታ እየ። እንታይ ደኣ ተጉልኪ? ዋይ ኣቲ ሎሚ ቐነሲ እንታይ ዓሽሩኪ ሃፈጽፈጽፈጽፈጽ ዘብለኪ ዘሎ ጓለይ? ኣደይ ደሃብ፣ ንዓይ ዝዕሽር የብለይ፣ ሃፈጽፈጽ ዘብል የብለይ። ንስኽን ግን ሓላፍነት ኣይስምዓክንን እዩ። ኩሉ ሳዕ ሰብ ዘሕምም ዘረባ ኢኽን ትድርብያ። ዋ ኣቲ ለለ ዘይጸወታ እዩ። ወይ ኣቲ ለማልመይ ሎምስ ካን ዓቕልኺ ወዲኤኪ። ወይ እንታይ እሞ ክገብር ኢልክኒ ኢኺ? እቲ ካብ ኣፈይ ዝወጽእ ቃላትሲ ነዚ ሰብሲ ዘሕሞ ዘይመስለኒ ትኳል እዩ። ወይ ያ ይማ ደሃብ፣ መልሓስ ዓጽሚ የብላን፣ መላኪን ዓጽሚ ትሰብር ዝብል ምስላ ኣሎ። ንስኽን ከኣኒ ቅድሚ ምዝራብክን ክልተ ግዜ ክትሓስባ ኣለክን። እወ ሓቅኻ፣ ኣብ ርእሲ ዘረባኻ ክውስኸልካ። ደሓር ከኣ ንመን ትዛረቦ ምፍላጥ ኣገዳሲ እዩ። ገሊኡ ቀልጢፉ ዝግንፍል ኣሎ፣ ገሊኡ ከኣ ዝበልካ ኢልካዮ ዕጥጥ ዘይብሎ። እቲ ድሜዛና ደይለቱ። ኣነ ዲ ሕጂ እታ ዝግንፍላ? ዘይወፃኒ። ኢሂ ደኣ ንስኺ ክትፀርፍኒ። ያ ሄሉ፣ እዚ መዓስ ጸርፊ ኮይኑ፣ ድምበዛና ደይለቱ ደኣ ከምዚ ምልእልእ ዝበልኪ ንምባል ኢለ እየ። ዋይ፣ እንታይ ምልእልእ ዝበለት ደኣ? ሓጻር፣ ዶጭዳጭ፣ ናብ መሬት ዝቐረበት ንምባል እባ። ያኸ እንታይ ኮንክን يا جماعة الخير፣ ነዚ ገዛ ከምዚ ዕዳጋ ኣምሲልክንኦ ጫውጫው ክትብላ ኣለኽን ያኸ። ጽናሕ እሞ ዑስማን፣ ስምዒ እንዶ ለምለም፣ ከምቲ ንዓኺ ዘሕመክስ ንሰብ ከም ዘሕምሞ ትፈልጢ እንዲኺ። ኣነ ዘይኮንኩስ ንስኺ ኢኺ ትፈልጢ ዘለኺ። ዋይ፣ ደሓን እተዊ ሄለን ጓለይ፣ ኣብሪኽኒ እምበር፣ ንዓይስ ዓጢቓትለይ እያ ጸኒሓ። ከይደ ደኣ፣ ከይደ፣ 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 ከይደ ደሓን። ስማዕ መስፍን፣ ሕጂ እዛ ጉዳይ ርኢኻ ንሕና ብኣሕዋት ንወዳእያ። ንስኻ ኣይትኽሰስ፣ ንስኻ ኣይትተሃላለኽ። ኣነ ብዝበልኩምኒ ይሰማማዕ እየ። ብዕርቂ እንተልኩምኒ ኣቶ ሓንጣል ረጊጸኩም ኣይከይድን እየ። ብሕጊ እንተልኩም ከኣ መርትዖ ስለ ዘለኒ ደሰክፍ የብለይን። እንታይ እዩ ትብለኒ ትብሎ ዘለኻ መርትዖ? ንሱ ኣብ ቅድሚ ሕጊ እምበር ኣብዚ ዝቐርብ ኣይኮነን። ኣታ በጃኻትኩም ዶ ንሕና ኣብዚ ንሕና ክንበኣስ ኣየምሕረልናን እዩ። ንሕና ብኣይካ ዶ ክንዓርቕን ክንሽምግልን እዩ ዘምሕረልና። ከመይ ጌርና ኢና እሞ ክንሽምግል ድፍቱ ከለዉ? ስማዕ እስኪ፣ ከመይ ጌርና ኢና እስኪ እቲ ናይ ውርዙያት ስራሕ ክንሰርሕ? ዋይ፣ ዋይ፣ ማርያም፣ በሶ ትብላ። በጃኻ፣ በጃኻ ሰልጠነ ሓወይ፣ ይቕሬታ በሎ። ንፋልማይ እዋን፣ ጥዑይ ውርዙይ ዘረባ ተዛሪቡ። ናይ ሓንጣል ከኣ መቸም ኩሉ ሻዕ ምስ ኣቃለልካ እንዲኻ። ኣይቃለልኩኻን፣ ይንእደካ እየ ዘለኹ፣ ዘረባ ስኢልካ ኣይትሓዋውሶ። ዋ! ደሓን፣ ኣታ ሓንጣል፣ ኣነ ክኸስስ እንድየ ሓሲበ ነይረ፣ ገዲፈዮ ኣለኹ። ተበዲለ ከለኹ ንኣምላኽ ይጥዓሞ ይቕሬታ። ሕራይ ክገድፎ ተኾይነ ከኣ ኣነ ክሓሰኒ። ክሓሰኒ? ኮንካ እታ ስንኻ ድዩ ጉዲፉካ ዋላ ዓይንኻ እውን ቀይርካ? ወስኽካ ዶ ብዝኾነ ዘይኮነ ንክሓሰኒ በሃል። እሞ ኣነ እዛ ዝብላ ዘለኹ እያ። ክገድፎ ተኾይነ ይክሓሰኒ። ኣንታ ግደፍ፣ መልሓስካ ከዕጽፈካ እየ። ንመን? ንስኻ ሰልጠነስ ንዓይ ንመስፍን ንዓይ መልሓሰይ ክተዕጽፈኒ? እሞ ብደውካ ሞይትካ ኣለኻ በለኒ። ኣይተኣወየልካ እምበር ተረ ተሪፍካ እዩ። ስጋኻ በል። ኣንታ ግደፍ ንስኻ ዘረባ ሰብ ስማዕ። በል እዝነይ ትለኾ ከይሰምዕ። ኣንታ ግደፍ። ዘይትግደፍ ተኾይኑ እብለካ ኣለኹ። ግደፍ። ኣይገድፎን እየ ክሳደይ ንኻራ። ዘውዓለ ክውዕለና ጥራይ ንኺድ እንዳ ሕጊ። ኣሃ፣ ኣብዚ ዲኻ ዘለኻ? በል ንዓ እቲ ጉድካ ክትሰምዖ። እዚ ደይኮነን እቲ ጉድካ። ቄራ፣ ህሉስ፣ ጥቁዕ፣ በሊዓሉ። ዋይ! ናበይ? ኣንታ ሰልጠነ ሓወይ፣ እስከ ኢልና ዝንጻወታ ገለ ኢልና ዝገበርናያ ስኢልካ ሪከርድ ጌርካ። ክሳደይ ንኻራ። ኣበይ ደኣ እቲ ሸርበት ፈኸራ?